الهلال، واهتفي بالحب أهلا رمضان. بسم الله والحمد لله والصلاة والسلام على رسول الله صلى الله عليه وسلم. ብመጀመርያ ኣሰላሙ ዓለይኩም ወረሕመቱላሂ ወበረካቱ። ናይ ሎማዓንቲ ኣርእስትና ብዛዕባ ቶባ ክኸውን እዩ። ቶባ እንታይ ማለት እዩ? ቶባ ማለት ካብ ዝፈጸምካዮም ዘንብታት፣ ካብቶም ከተተግብሮም ዝግባኣካ ዝነበረ ትእዛዛት እሞ ኸኣ ዘይፈጸምካዮም ብሕጂ ክትፍጽሞም ምውሳን፣ ናብ ምእዙዝነት ገጽካ ምዝዛው ቶባ ተባሂሉ ይጽዋዕ። ወዲ ሰብ ኮይኑ ዘይጋገ የለን። እቲ ጌጋ ግና ብጌጋ ክእረምን ኣብ ጌጋ ምንባርን እዩ እቲ ዝኸፍአ ዘንቢ ዝቑጸር። ኣላሁ ስብሓነ ወተዓላ ኣዝዩ ረሒም ከምኡ እውን ቐፋር ስለ ዝኾነ፣ ብጌጋታትና ኣሚንና ምስ እንጠዓስ ኩሉ ዘንብታትና ክምሕረና፣ ካብኡ ሓሊፉ እውን ነቲ ኣበሳታት ናብ ሓሰናት ከም ዝትክኦ ኣብ ቁርኣን ኣልከሪም ገሊጽልና እዩ። يقول الله تبارك وتعالى: إلا من تاب وآمن وعمل عملا صالحا فأولئك يبدل الله سيئاتهم حسنات وكان الله غفورا رحيما. ስለዚ እዚ ሒዝናዮ ዘለና ወርሒ፣ ወርሒ ረመዳን ማለት እዩ፣ ወርሒ ቶባ ስለ ዝኾነ፣ ኩላትና ቶባ ክንብል፣ እስትቕፋር ከነብዝሕ፣ ኣካይዳና ከነጸብቕ ይግብኣና። ተስፋ ምቑራጽ ባህርያት ናይ ሙስሊም ኣይኮነን። ዝሓለፈ ሓሊፉ እዩ። በቲ ዝሓለፈ ድኽመታትና ተጣዒስና፣ ሎሚ ንጥቀመሉ ኣገባብ ንጽዓር። ረቢ ቶባና ክቕበሎ ተኾይኑ ድማ ሰለስተ ነገራት ከነማልእ ከም ዘለና ክንፈልጥ ይግባእ። እዚኦም ድማ ሽሩጥ ቶባ ተባሂሎም ዝጽውዑ። ንሳቶም ድማ መጀመርያ ኢቕላዕ። ኢቕላዕ እንታይ ማለት እዩ? ካብቲ ትገብሮ ዘለኻ ጌጋታት ደው ምባል፣ ሽዑ ንሽዑ ማለት እዩ። ካልኣይ ድማ ዓዝም። ዓዝም ከ እንታይ ማለት እዩ? ናብቲ ትፍጽሞ ዝነበርካ ጌጋታት ንኸይትምለስ ምስ ረብን ምስ ነብስኻን ቃል ምእታው፣ ምውሳን። እዚ ኸዓ ዓዝም ተባሂሉ ይጽዋዕ። ሳልሳይ ድማ ኣነደም። ኣነደም ከኣ እንታይ ማለት እዩ? ጣዕሳ ማለት እዩ። በቲ ኣቐዲምካ ዝፈጸምካዮ ጌጋታት ተጣዒስካ፣ ነቲ ዝሓለፈ ካብ ሓንጎልካ ሰሪዝካ ብጌጋታትካ ዘይምጅሃር። እዚ ድማ ኣነደም ተባሂሉ ይጽዋዕ። ምስዚ ተታሒዙ ካልእ ሽሩጥን መግለጽን እውን ኣሎ። ብሓውና ኣቡ ዓብድራሕማን ክትንተን እዩ። فليتفضل مشكورا مأجورا. جزاك الله خيرا ኣቡ ሳልሕ፣ ኣብሪህካልና ብዛዕባ ተውባ። ሓደ ሓደ ዝውስኽ ተልዩ ድማ ክንውስኽ ኢና ብኢዝኒላህ። ተውባ እቲ ዝዓበየ ሓሰናት እዩ። ምኽንያቱ እቲ ኣብ መንጎኻን መንጎ ረብኻን ዘሎ ሓጹር መንደቕ በቲ ተውባኻ ይእለ። ረቢ ስብሓንሁ ወተዓላ ምእንቲ ናብ መንገዱ ክንምለስ፣ ብጌጋና ክንእረም ደጋጊሙ ኣብ ቁርኣን ኣልከሪም ጻዋዒት ገይርልና እዩ። ረቢ ስብሓንሁ ወተዓላ ይብል፣ وتوبوا إلى الله جميعا أيها المؤمنون لعلكم تفلحون። ከምኡ እውን ረሱል ሰለላሁ ዓለይሂ ወሰለም ኣብ ክቡር ቃሎም ሓቢሮሙናን ተላብዮሙናን እዮም። قال عليه الصلاة والسلام، وعن أبي هريرة رضي الله تعالى عنه قال: سمعت رسول الله صلى الله عليه وسلم يقول: والله إني لأستغفر الله وأتوب إليه في يوم أكثر من 70 مرة. رواه البخاري. ከምኡ ድማ ባብ ተውባ ክፉት ከም ምዃኑ ነጊሮሙና ዓለይሂ ሰላቱ ወሰላም። ከምኡም ረቡና በቲ ተውባ ናይ ባሮቱ ከም ዝሕጎስ ሓቢሮሙና እዮም ዓለይሂ ሰላቱ ወሰላም። እሞ እቲ ተውባ እንታይ ማለት እዩ? ተውባ ምምላስ ማለት እቲ ሕማቕ ስራሕ ትገብሮ ዝነበርካ ገዲፍካ ጽቡቕ ሰናይ ግብሪ ክትገብር እንተጀሚርካ ተውባ ኢልካ ተመሊስካ ኣለኻ ማለት እዩ። እቲ ረቢ ዝጸልኦ ስራሕ ገዲፍካ ናብቲ ረቢ ዝፈትዎ ምምላስ ወዘተ ዝኣመሰሉ እዮም። እዚ ድማ ኣብ ሓቂ ናይ ረቢ ክኸውን ከሎ ሰለስተ ሽሩጥ ኣለዎ። እንድሕር ሓንቲ ሸርጢ ኣጉዲልካ እቲ ተውባ ቅቡል ኣይኮነን ይብሉ ኣልኢማም ነወዊ ኣብ ኪታብ ሪያድ ሳሊሒን። ኣቡ ሳልሕ ጀዛሁ ላሁ ኸይረን፣ እተን ሽሩጥ ዘኪርወን እዩ። ብዝተኸኣለ ንሕና ድማ ከነብረሀን ኢና እንሻ ኣላህ። ቀዳማይ ሸርጥ ምልቃቕ፣ ካብቲ ዘንቢ ዝገበርካዮ ንሊላህ ኢልካ ምልጋስ፣ እቲ ማዕስያ ካብ ሱሩ ቡንቂርካ ሓዱሽ ሰናይ ግብሪ ኣብ ቦትኡ ምትካል። ግን ኣብኡ ተላዕጢጥካ ከለኻ ተውባ ክትብል ኣይትኽእልን ኢኻ። ርሓቕ ካብቲ ዘንቢ ዝገበርካዮ፣ ሸይጣን ምእንቲ ከየወስውሰልካ። ካልኣይ፣ ምጥዓስ። በቲ ዝገበርካዮ ዘንቢ ተጣዓስ፣ ተማረር፣ ሕዘን፣ ነብስኻ ቅጽዓያ። ካብቶም ሕማቕ ስራሕ ዘዘኻኽሩኻ ኣዕሩኽትኻ ርሓቕ። እቲ ኣብ ቅድሚ ኣዕሩኽቱ ኮይኑ ዝሓለፈ ሕማቕ ተግባር ዝዝክር፣ ነቢይና ዓለይሂ ሰላቱ ወሰላም ኢሎሞ፣ ሙጃህር። قال الرسول صلى الله عليه وسلم: كل أمتي معافى إلا المجاهرون. رواه البخاري. እንታይ ማለት እዩ? ከምዚኦም ዝኣመሰሉ ሓያ ዘይብሎም፣ ብጋህዲ ከይሓፈሩ በቲ እከይ ተግባሮም ዝዛረቡ፣ ረቢ ኣብ ኣዱንያ መቕጻዕቲ ኸውርደሎም እዩ። ሳልሳይ ሸርጥ ናይ ተውባ፣ ንኸይትምለስ ናብቲ ዘንቢ ጽኑዕ ውሳኔ ምውሳድ። እንታይ ደኣ፣ እቲ ብሕማቕ ተግባር ዘሕለፍካዮ፣ ክትሰርሕ ዘሕለፍካዮ መዓልቲ፣ እቲ ብሕማቕ ተግባር ክትሰርሖ ዘሕለፍካዮ መዓልቲ ብሰናይ ተግባር እንዳገበርካ ትትክኦ። በቲ ጽኑዕ መትከል ቀጥ እንተልካ ድማ ካብቲ ንሸርዒ ዝጻረሩ ነገራት ክትርሕቕ ኢኻ ብኢዝኒላህ። ናይ ሰብ ሓቂ እንተኾይኑ እቲ ዘንቢ፣ ንኣብነት ዝወሰድካዮ ንብረት እንተልዩ ትመልስ፣ ወይ ኣብ ክብረቱ ዝተንከፍካዮ እንተልዩ ሙሳማሓ ትሓትት። ገለ ዑለማእ ኢኽላስን እስትግፋርን ከም ሸርጥ ገይሮም የእትውዎ። ኢኽላስ ኣብ ኩሉ ዒባዳ ይኣቱ እዩ፣ ምኽንያቱ ብዘይ ኢኽላስ ስራሕካ ቅቡል ኣይከውንን እዩ። ኣብዚ ድማ እቲ ተውባ ኻልስ ንረቢ እንተዘይኮይኑ፣ ንረሱል ሰለላሁ ዓለይሂ ወሰለም ድማ ምኽታል ዘይብሉ እንተኾይኑ፣ ቅቡል ኣይከውንን እዩ ይብሉ። እስትግፋርን ተውባን ድማ ብሓደ እየን ዝኸዳ፣ ዝዛመዳ ይብሉ ዑለማእ። እንድሕር ኣስተግፊርካ እኮ ካብ ዘንቢ ተውባ ኢልካ ማለት እዩ። ግን ተውባ ኸይበልካ እስትግፋር፣ እስተግፍሩላህ፣ እስተግፍሩላህ እንተብዛሕካ ኣይጠቕመካን እዩ። እንታይ ደኣ ተውባ በል፣ ድሕሪኡ እስትግፋር ኣብዝሕ። ረቢ ንረሱል ሰለላሁ ዓለይሂ ወሰለም ብእስትግፋርን ብተውባን ስርሑ ንኽዛዝም ኣዚዝዎ። قال سبحانه وتعالى: بسم الله الرحمن الرحيم. إذا جاء نصر الله والفتح ورأيت الناس يدخلون في دين الله أفواجا فسبح بحمد ربك واستغفره إنه كان توابا. والله أعلم، وصلى الله على نبينا محمد وعلى آله وصحبه أجمعين. الهلال واهتفي بالحب أهلا رمضان.